بسم الله والحمد لله والصلاة والسلام على رسول الله صلى الله عليه وسلم። ብመጀመርያ ክቡራት ኣሕዋተይን ኣሓተይን እስላማዊ ሰላምታይ ተቐበሉ። السلام عليكم ورحمة الله وبركاته። ብምቕጻል ናይ ሎማዓንቲ ኣርእስትና ዘካት በስቤዛ ክትዕድሎ ከመይ እዩ ዝብል እዩ። ዘካት ካብ ዝተዋህለለ ጥረ ገንዘብ፣ ከምኡ እውን ካብ ኣብ ንግዲ ዝተዋፈሩ ንብረት ብጥረ ገንዘብ ኣብ ኢድ መስኪን ክዕደል ኣለዎ። ብኢደ ወነናኻ ዕዳጋ ወሪድካ ባዕልኻ ክትሽምተሎም፣ እዚ ጽቡቕ እዩ፣ እዚ ግን ኣድላይ ኣይኮነን እናበልካ ክትሓርየሎም ሸሪዓ ኣይኣዘዘካን። እቲ ድኻ እንታይ የድልዮ? ኣብ ህይወቱ ቀዳምነት ክስርዑ ዘለዎም ነገራት ንሱ እዩ ዝፈልጦ። በዚ ምኽንያት ድማ እተን እጃሙ ኣብ ኢዱ ክወሃቦን ክውንኖን ኣለዎ ዝብል ትእዛዝ ኣብ ቁርኣን ኣልከሪም ወሪዱ። እቲ ድኻ ባዕሉ ኣብ ሕማቕ ከየውዕሎ ወይ ከየጥፍኦ፣ በተን ትህበኒ ገንዘብ ነዘን ጉዳያት እዚአን ሸፍነለይ ወይ ግዝኣለይ ምስ ዝብለካ ክትተሓባበሮ ጽቡቕ እዩ። ኣይኮነን እተን እጃሙ ኣብ ኢዱ የዕትሮ። بارك الله فيك። ሓደ ሰብ ገንዘቡ ኣብ ንግዳዊ ንጥፈታት ከም እንዳ ቅንጣምንቲ፣ እንዳ ክዳውንቲ ኣውዒልዎ እሞ ኸኣ ድሕሪ ዓመት ዘካት ኣኺሉ ከውጻሉ ወሲኑ፣ ግን ካሽ ገንዘብ ምስ ዘይህልዎ፣ ኣብ ከምዚ ኩነታት መፍትሒ ስለ ዘይብሉ፣ ነተን ገንዘብ ናይ ዘካት ተሚኑ በስቤዛ ወይ ዓለባ ክህብ ይፍቀድ እዩ። ከምኡ እውን ዝኾነ ንብረት ከም መሬት መሳሊ፣ ከምኡ እውን ገዛውቲ ንመሸጣ ቀሪቦም ከይተሸጡ ሖል ወይ ዓመት ምስ ዝጸንሑ፣ እሞ ኸኣ ጥረ ገንዘብ ዘይብሉ ተኾይኑ፣ እተን ንብረት ክንደይ የውጽኣ በቲ እዋናዊ ዋጋ ተገምጊመን፣ እተን ዝወጻ ገንዘብ 2.5 ሚእታዊ ተፈሊጠን ከም ዕዳ ይጸንሓሉ። ንብረት ኣብ ዝተሸጠሉ እዋን ድማ ናይ ዓመት ድዩ ናይ 2 ዓመት ኮታ ናይተን ዓመታት ዘካት ዘየውጻለን፣ እቲ ዘካት ኣብ ኢድ መሳኪን ይዕድሎ፣ ገንዘብ ካሽ ምስ ረኸበ ማለት እዩ። ዋና ንብረት ምስ ዝመውት ንኣብነት ማለት እዩ፣ እቶም ወረስቲ ቀዳምነት ዕዳ ናይቲ መዋቲ በቲ ዘካት ዘይከፈሎ ክኸፍልሉ ይግባእ። ዘካት መሰልን ሓቅን ናይቶም ኣብ ቁርኣን ኣልከሪም ዝተዘከሩ ሰባት ስለ ዝኾነ፣ መሰል ሰብ ከይትግህስ ክትጥንቀቕን ዘይናትካ ብዘይፍላጥ ከይትበልዕ ከተስተባህልን ይግባእ። ስለዚ ንመሳኪን ገንዘብ ካሽ ኣብ ኢዶም ደኣ እምበር፣ ባዕልኻ ብዝመስለካ ኣስቤዛ ገዚእካ ክትህቦም ኣይፍቀድን እዩ። هذا والله أعلم، وصلى الله على نبينا محمد وعلى آله وصحبه وسلم.